أنا أتوم دقي بحكي كم زمالالسو كاب مسمع زعب حقوس يبلين سالساي ملغتي وهنس معرف حادي تقسي 4. I have no greater joy than to hear that my children are walking in the truth. 3 John chapter 1 verse 4. ጸጋን ሰላምን አምላኽ ምስቶም እግዚአብሔር አምላኽ ዘዳለዎ መንገድ ምድሓን ክንፈልጥ እንደል ኩላትና ጎይታ ኢየሱስ ክርስቶስ ስም ይኹን ሎሞውን ነቲ ጀሚርና ዘለና መንገድ ምድሓን ዝብል ቀጺልና ክንርኢና መጀመርያ ብምስጋና ክንፍልም እግዚአብሔር አምላኽና ብጎይታ ኢየሱስ ክርስቶስ ስም ሕጂውን ነመስግነካሎና ናይ ኩሉ ሰብ ምድሓን እትደለ አቦ ክብርና ተዓብ ቅዱስ ስምካ ይኹን ሕጂውን ነዚ መንገድ ምድሓን ሰባት ክንድሕነሉ ንስኻ ዘዳለኻዮ መንገዲ ክንፈልጥ ዝሃብካና ዕድል ድማ ክንጥቀም እግዚአብሔር ክትረድኣና ግዜናን ሰዓትናን ኩሉ ንኣኸነ ማዕቆባሎና ብስም ኢየሱስ አሜን። ነዚ መንገዲ ምድሓን ዝብል አርእስቲ ኣብ 7 ምዕራፋትና ከፊልና ንመሃሮ ዘሎና ኣብ ትሕቲ እዚ ምዕራፍ 2 እዞም 4 ንኡሳን አርእስታት እዮም ዘለውና ኣብ ቀዳማይ ክፋል ትርጉም ቤጃነት ርኢና ነርና ማለት እዩ ድሕሪ ድማ ካልኣይ ክፋል ምድሓን ዝብል ርኢና ነርና ስለዚ ኣብቲ ኣብ ቀዳማይ ክፋልን ካልኣይ ክፋልን ከም ዝገለጽናዮ እቲ ቤጃነት ወይ ድማ አቶንመንት ዝብል እቲ ስለ ሓጢያት ዝተኸፍለ ዋጋ ስለ ምድሓን ዝተኸፍለ ዋጋ ዘመልክት ቃል ከም ዝኾነ ኢና ገሊጽና ነርና እቲ ምድሓን ዝብል ድማ ከም ውጽኢት ቤጃነት ኢየሱስ ክርስቶስ ዝሰዓበ ናይ ሰባት ምድሓን ኢና ርኢና ሎም መዓልቲ ቀጺልና እንርእዮ ሳልሳይ ክፋል ከዓ አገዳስነት ህይወትን ሞትን ትንሳኤን ኢየሱስ ክርስቶስ ኣብ ምድሓንና ዝብል ኢና ክንርኢ ህይወት ኢየሱስ ኣብ ምድሓንና እንታይ ግደለዎ ሞት ኢየሱስ ኣብ ምድሓንና እንታይ ግደለዎ ትንሳኤ ኢየሱስ ክርስቶስ ኣብ ምድሓንና እንታይ ግደለዎ ስለዚ እቲ ኣብዞም ህይወትን ሞትን ትንሳኤን ዝብሉ ሓሳባት ሰፋሕቲ ስለ ዝኾኑ መጀመርያ ሎም መዓልቲ አገዳስነት ህይወት ኢየሱስ ጎይታና ኢየሱስ ክርስቶስ ብዘይ ሓጢያት ኣብ ምድሪ ዝተመላለሶ መመልላስ ኣብ ምድሓንና እንታይ ግደ ኣለዎ ወይ ድማ ግደ ከም ዘለዎ እዚ ኢና ክንርኢ ማለት እዩ እዞም 2.3 ወይ ድማ መበል ሳልሳይ ንኡስ አርእስትን መበል ራብዓይ ንኡስ አርእስትን ድማ ከም ፍቓድ ኣምላኽ ኣብ ዝስዕቡ ኣብ ዝቕጽሉ ክፍሊ ናይ ትምህርቲ ግዜ ክንርኢ ኢና ስለዚ በታ ቀዳመይቲ ክንጅምር ኣብ ምድሓንና ዓብዩ ግደ ዘለዎ ጎይታ ዝሓለፎ 3 መድረኻት ንሕና ምእንታን ክንድሕን ወይ ድማ ኣብ ምድሓን ናይ ነፍሲ ወከፍ ሰብ ዓብዩ ግደ ዘለዎ ጎይታ ዝሓለፎም 3 መድረኻት ቀዳማይ ህይወት ጎይታና ኢየሱስ ክርስቶስ እዩ ማለት አገዳስነት ህይወት ጎይታና መድሓንና ኢየሱስ ክርስቶስ ኣብ ምድሓንና ህይወት ጎይታና ኢየሱስ ክርስቶስ ኣብ ምድሓንናሲ እንታይ ግደለዎ እቲ ህይወት ክንብል ከለና እቲ ብዘይ ሓጢያት ዝተመላለሶ ህይወት ቅድሚ መስቀል ዘሎ ህይወት ኣብ ምድሓንና እንታይ ግደ ኣለዎ ኢና ንብል ዘለና ስለዚ ጎይታ ኢየሱስ ብህይወቱ ኣብ ክንዳና ዝኸፈሎ ዋጋ ብዘይ ሓጢያት ብምምልላሱ ኣብ ክንዳና ዝኸፈሎ ዋጋ ኢና ንርኢ ዘለና መበል ካልኣይ ንኡስ አርእስቲ እንርእዮ አገዳስነት ሞት ጎይታና መድሓንና ኢየሱስ ክርስቶስ ኣብ ምድሓንና ወይ ከዓ ጎይታ ኢየሱስ ኣብ መስቀል ኣብ ክንዳና ዝኸፈሎ ዋጋ መበል ሳልሳይ ከዓ አገዳስነት ትንሳኤ ጎይታና መድሓንና ኢየሱስ ክርስቶስ ኣብ ምድሓንና ስለዚ ሎም መዓልቲ እዛ ቀዳመይቲ እዚኣ ኢና ክንርኢ እቲ አገዳስነት ህይወት ኢየሱስ ክርስቶስ ኣብ ምድሓንና ዝብል ኢና ክንርኢ ቃል አምላኽ መሰረት ጌርና እንተ ደኣ ርኢናዮም እዞም 3 ነጥብታት ማለት እቲ ህይወት ጎይታና ኢየሱስ ክርስቶስን ሞት ወይ ከዓ ኣብ መስቀል ዝኸፈሎ ዋጋን ትንሳኤ ኢየሱስ ክርስቶስን
ብቃል ኣምላኽ መሰረት ጌርና ክንሪኦም ከለና እዚኦም ሰለስተ ፍጻሜታት ወይ ድማ መድረኻት ጎይታና ኢየሱስ ክርስቶስ ዝሓለፎም ናይ ምድሓን ጥቕላል ፓኬጅ ኦፍ ሳልቬሽን ብዝብል ሓሳብ ገሊፀዮም ኣለኹ ማለት እዩ። ናይ ምድሓን ጥቕላል ናይ ምድሓን ጥማር እዚ ከዓ ህይወትን ሞትን ትንሳኤን ጎይታና መድሓንና ኢየሱስ ክርስቶስ ንሓትሕዱ ዝተኣሳሰር ኣከታቲሎም ዝተፈጸሙ ኣብ ቅድሚ ኣምላኽ ከም ሓደ ናይ ምድሓን ጥቕላል ዋን ፓኬጅ ኦፍ ሳልቬሽን ዝቁፀሩ ፍጻሜታት እዮም። ስለዚ ህይወት ኢየሱስ ክርስቶስን ቤጃነት ኢየሱስ ክርስቶስን ትንሳኤ ኢየሱስ ክርስቶስን ምንም እኳ ሓደ ድሕሪ ሓደ ኣከታቲሎም ዝተፈጸሙ ፍጻሜታት እንተኾኑ ኣብ ምድሓንና ግና ሰለስቲኦም ከም ሓደ ጥቕላል ከም ሓደ ፓኬጅ እዮም ዝቁፀሩ ማለት እዩ። ኢንተርናልሲ እንታይም ኢንተርኮኔክትድ እዮም ኮኔክትድ እዮም። እቲ ህይወትን ቤጃነትን ትንሳኤንሲ ንሓትሕዶም ዝተሓሓዙ ንሓትሕዶም ዝተኣሳሰሩ ሓደ ድሕሪ ሓደ ዝተፈጸሙ ፍጻሜታት እዮም። ከምቲ ልክዕ ሰንሰለት እዚ ሰንሰለት እዚ ምዝ ሰንሰለት እዚ እንታይ ኮይኑ ዘሎ ተታሒዙ ዘሎ እዚ ሰንሰለት እዚ እውን ምዝ ሰንሰለት እዚ ተታሒዙ ዘሎ። ስለዚ ልክዕ ድማ እቲ ህይወትን ቤጃነትን ትንሳኤን ኢየሱስ ክርስቶስ እውን ከምኡ ንሓትሕዶም ዝተተሓሓዙ ስለ ምድሓንና ጎይታና ኢየሱስ ክርስቶስ ዝሓለፎም መድረኻት እዮም። ስለዚ ታሎ መዓልትታ ኣገዳስነት ህይወት ጎይታና መድሓንና ኢየሱስ ክርስቶስ እትብል ኢና ንርኢ። ጎይታና መድሓንና ኢየሱስ ክርስቶስ ስጋ ለቢሱ ናብ ምድሪ ዝመፀሉ ምኽንያት በዞም ሰለስተ ሓሳባት ክጽመቑ ይከኣል። ንብሙሉ መጽሓፍ ቅዱስ እንተደኣርኢና ስለምንታይ ጎይታና ኢየሱስ ክርስቶስ ካብ ኣዴና ድንግል ማርያም ስጋ ለቢሱ ዝተወልደ ሰብ ኮይኑ ዝተረኽበ እንተደኣኢልና በዞም ሰለስተ ነጥብታት ክጽመቑ ይከኣል። ቀዳማይ ብህይወቱ ነቲ ኣዳም ኮነ ንሕና ዘፍረስናዮ ቃል ኣምላኽ ብዘይ ሓጢኣት ብምምልላስ ኣብ ክንዳና ምእንቲ ክፍጽሞ ብህይወቱ ማለት ቅድሚ መስቀል ዘሎ ህይወቱ ብምሉ ካብ ዝተወልደሉ ክሳዕ ኣብ መስቀል ዘሎ ግዜ ማለት እዩ። እዚ ብህይወቱ ነቲ ኣዳም ኮነ ንሕና ዘፍረስናዮ ቃል ኣምላኽ ብዘይ ሓጢኣት ብምምልላስ ኣብ ክንዳና ምእንቲ ክፍጽሞ። ስለዚ ኣዳም ኮነ ዘርኡ እንታይ ጌርና ማለት እዩ ሓጢኣት ጌርና ሓጢኣት ፈጺምና። ስለዚ ጎይታና ኢየሱስ ክርስቶስ ንሕና ክንድሕን ትዳእ ኮይና መጀመርያ ነቲ ንሕና ዘፍረስናዮ ንሱ ክሕልዎ ንሱ ክፍጽሞ ይግባእ ማለት እዩ። መበል ካልኣይ ጎይታና መድሓንና ኢየሱስ ክርስቶስ ስጋ ለቢሱ ናብ ምድሪ ዝመፀሉ ወይ ድማ ክመጽእ ዘድለየሉ ምኽንያት ከዓ ብሞቱ ንቃል ኣምላኽ ብምፍራስና ክስዕበና ዝግባእ ዝነበረ ፍርዲ ኣምላኽ ኣብ ክንዳና ተቐቢሉ ካብ ፍርድን ኩነነን ሓራም እንታን ከውፃና ማለት እዩ። ነቲ ንሕና ዘፍረስናዮ ቃል ኣምላኽ ኣብ ክንዳና ምፍጻም ጥራይ ዘይኮነ ንኡ ምስ ፈጸመ ድማ ነቲ ኣብ ልዕለና ተመዲቡ ዝነበረ ቁጣዓ ኣምላኽ ፍርዲ ኣምላኽ ኣብ ክንዳና ብምቕባል ካብቲ ፍርዲ ካብቲ ኩነነ ድማ ምእንታን ሓራ ከውፃና ማለት እዩ። እዚ ድማ ብሞቱ እዩ ፈጺምዎ። ኣብ ሞት ኢየሱስ ክርስቶስ ፍርዲ ኣምላኽ እቲ ኣባና ክግሃድ ዝግብኦ ዝነበረ ፍርዲ ኣምላኽ ቁጣዓ ኣምላኽ ኣብ ልዕሊ ኢየሱስ ክርስቶስ ወሪዱ ማለት እዩ። መበል ሳልሳይ ከዓ ብትንሳኤኡ ነቲ ኣብ ማሕበሩ ዝዓይ ዘሎ ሓይሊ ኣምላኽ ምእንቲ ኣባና ከፍስሶ እዩ። ስለዚ መጀመርታ በታ ብህይወቱ ኣብ ክንዳና ዝኸፈሎ ዋጋ እትገልጽ ሓሳብ ክንፍልም ኢና በዚያ ማለት እዩ። ብህይወቱ ኣብ ክንዳና ዝኸፈሎ ዋጋ ጎይታ ኢየሱስ ቅድሚ ኣብ መስቀል ዋጋ ሓጢኣትን ዕርቅን ምኽፋሉ መጀመርያ ነቲ ኣዳም ኮነ ዘርኡ ንዘፍረስናዮ ቃል ኣምላኽ ብህይወቱ ብዘይ ሓጢኣት ብምምልላስ ፈጸሞ። ቅድሚ ነቲ ኣባና ክወርድ ዝግባእ ዝነበረ ፍርዲ ምቕባሉ መጀመርያ ነቲ ጠንቂ ናይ ፍርዲ ዝኾነ ኣዳም ኮነ ዘርኡ ንዘፍረስናዮ ቃል ኣምላኽ ብዘይ ሓጢኣት ብምምልላስ
ሓለዎ ስለዚ ጎይታና ኢየሱስ ክርስቶስ ብዘይ ሓጢአት ብምምልላሱ እንታይ ገይሩ እንተደኣ ኢልና ነቲ ኣዳም ኮነ ንሕና ንዘፍረስናዮ ቃል ኣምላኽ እዩ ፈጺምዎ ኣዳምን ንኣብነት ኣዳም ማዓሲ ካብ ገነት ኤደን ተባሪሩ ማዓሲ ተሰጉይጉ እንተደኣ ኢልና ሓጢአት ምስ ገበረ ድዩ ነቲ ቃል ምስ ኣፍረሰ ድዩ ተሰጉይጉ ወይስ ነቲ ትእዛዝ ከየፍረሰን ከሎ ነቲ ትእዛዝ ምስ ኣፍረሰ እዩ ነቲ ቃል ምስ ኣፍረሰ እዩ እቲ ፍርዲ ስዒቡ ስለዚ ፍርዲ ኩሉ ግዜ ውፅኢት ናይ ሓጢአት እዩ ውፅኢት ንቃል ኣምላኽ ዘይምእዛዝ ካብ ቃል ኣምላኽ ምዕላው ዝስዕብ እዩ ስለዚ ጎይታና ኢየሱስ ክርስቶስ እንታይ ገይሩ እንተደኣ ኢልና ቅድሚ ነቲ ፍርዲ ምቕባሉ ንኣዳም ኮነ ንዘርኡ ናብ ፍርዲ ዘቃልዖም እንታይ እዩ ነቲ ሕጊ ኣምላኽ ምፍራሱ ሕጊ ኣምላኽ ምፍራስና እዩ ስለዚ መጀመርያ ነቲ ሕጊ ክፍጽሞ ተገቢእዎ ማለት እዩ ኣድላይ ኮይኑ ተረኺቡ ማለት እዩ ስለዚ ድማ ጎይታና ኢየሱስ ክርስቶስ ብህይወቱ ብዘይ ሓጢአት ብምምልላሱ ነቲ ኣዳም ኮነ ዘርኡ ንዘፍረስናዮ ቃል ኣምላኽ ሓልይዎ ፈጺምዎ ማለት እዩ ነዚ ንብሎ ዘለና ሓሳብ ብዕምቆት ንምስፋሕ ስዒቦም ዘለዉ መጽሓፍ ቅዱሳዊ መርትዖታት ንመልከት ኣብ ብሉይ ኪዳን ምእንቲ ዕርቂ ዝስውኡ ዝነበሩ እንስሳታት ጎደሎ ዘይብሎም ምዃኖም ምእንቲ ክፍለጡ ቅድሚ ንመስዋዕቲ ምቕራቦም በቲ ኣቕራብን ካህንን ይፍተሹ ነበሩ ኣብዞም ጥቕስታት እዚኣቶም ንረኽቦ ማለት እዩ ሓጢአት ክግበር ከሎ ወይ እውን ኣብቶም በዓላት ጽምብላት ዝሕረዱ ዝነበሩ እንስሳታት ንመስዋዕቲ ዝቐርቡ ዝነበሩ እንስሳታት ጎደሎ ዘይብሎም ነቐፋ ዘይብሎም ኢንታ ዘይብሎም ዝኾነ ይኹን መስበርቲ ዝኾነ ይኹን ሕማም ናይ ቆርበት ዘይብሎም ምሉኣት ፍጹማት ክኾኑ ይግባእ ነዚ ነገር እዚ ድማ ምሉኣት ከም ዝኾኑ ድማ እቲ ኣቕራብን እቲ ካህንን ይፍትሽዎ ማለት እዩ ንኣብነት ሓደ ዮሴፍ ዝበሃል እስራኤላዊ ንመስዋዕቲ ዝኸውን እንስሳ ከቕርብ ተደኣ ኮይኑ መጀመርያ እቲ እንስሳሲ ንመስዋዕቲ ክቐርብ ብቑዕ ድዩ ምሉእ ድዩ ኢሉ ይፍትሾ ዝኾነ ጎደሎ እንተደኣ ሃልይዎ ጎደሎ ዘይብሉ እንስሳ ካልእ ይደሊ ማለት እዩ እቲ ካህን እውን ብግዲኡ እንታይ ይገብር ነቲ እንስሳ ይርእዮ ጎደሎ ከም ዘይብሉ ብድሕሪኡ ድማ ምእንትቲ ሓጢአተኛ ምእንትቲ ኣቕራቢ ይስውኦ ማለት እዩ እዚ እንስሳ እዚ ጎደሎ ዘይብሉ ክኸውን ዝተገበአ ጎደሎ ዘይብሉ ክኸውን ዘድለየ እንተደኣ ኢልና ከዓ ምእንትቶም ሓጢአተኛታት ቤጃ ንምሕላፍን ንምትዕራቕን ብቑዓት ምዃኖም ምእንቲ ክረጋገጽ እዩ እቲ እንስሳ ጎደሎ ዘለዎ እንተደኣ ኮይኑ እቲ እንስሳ ንባዕሉ ሽግር ዘለዎ እንተደኣ ኮይኑ ምሉእ እንተዘይኮይኑሲ ምእንትቶም ጎደሎ ምእንትቶም ሓጢአተኛታት ቤጃ ክሓልፍ ኣይክእልን እዩ ስለዚ ቤጃ ክሓልፍ ተደኣ ኮይኑ ምእንቲ ሓጢአተኛ ቤጃ ክሓልፍ ተደኣ ኮይኑ ንሱ ጎደሎ ዘይብሉ ክኸውን የድሊ ነይሩ ማለት እዩ ነዚ መዐቀኒ ከማልኡ ዝኽእሉ እንኮ መንገዲ ከዓ ማለት እቶም እንስሳታት ጎደሎ ዝበሃል ዘይብሎም ክኾኑ ዝኽእሉሉ እንኮ መንገዲ ድማ ካብ ዝተወልድሉ ዕለት ማለት እዩ ክሳዕታ ንመስዋዕቲ ዝቐርቡላ መዓልቲ ምልክት ዝሓድግ ማህረምቲ ዘይገጥሞም ምዝኸውን ጥራይ እዮም ማለት እዩ ምልክት ዝገድፍ ማህረምቲ ማህሰይቲ ዝኾነ ገጢምዎም እንተደኣ ኮይኑ በቃ ምልክት ክህልዎም እዩ ስምብራት ክህልዎም እዩ ንመስዋዕቲ ድማ ብቑዓት ክኾኑ ኣይክእሉን እዮም እዚ ሕጂ እንታይ የመልክት እንተደኣ ኢልና ናይቶም እንስሳ ጎደሎ ዘይብሉ እንስሳ ምቕራብ እንታይ የመልክት እንተደኣ ኢልና እዚ ኣብ መንጎ ልደትን መስዋዕትን ዘሎ ናይ እንስሳ ግዜ ማለት እቲ እንስሳ ካብ ዝተወልደሉ ክሳዕ እቲ ንመስዋዕቲ ዝቐረበሉ ግዜ መጉዳእቲ ዘይበፅሖ ክኸውን ኣለዎ ማለት እዩ እንተደኣ ምሉእ ክኸውን እንተኮይኑ ማለት እዩ ስለዚ እዚ ግዜ እዚ ማለት እዚ እንስሳ ካብ ዝተወልደሉ ክሳዕ ንመስዋዕቲ ዝቐረበሉ ዘሎ ግዜ
ንምንታይ የመልክት ተዳኢልና ነቲ ጎይታና ኢየሱስ ክርስቶስ ካብ ዝውለድ ክሳዕ ኣብ መስቀል ቤጃ ዝሓልፍ ማለት እዩ ብህይወቱ ብዘይ ሓጢያት ንዝተመላለሶ ህይወት ዘመልክት ማለት እቲ እንስሳስ እንታይ ኮይኑ ካብ ዝውለድ ክሳዕ ንመስዋዕቲ ዝቐርብሲ በቲ ናይ ሰብ ሚዛን በቲ ናይ ሰብ ምፍታሽሲ ጎደሎ ዘይብሉ ኮይኑ ክርከብ ይግብኦ ነይሩ ማለት እዩ እዚ እንታይ የመልክት እንተዳኢልና ምክንያቱ ኩላቶም ናይ ብሉይ ክዳን መስዋዕትታት ንመስዋዕቲ ጎይታ ኢየሱስ ክርስቶስ ዝውክሉ ስለ ዝኾኑ እቲ እንስሳ ድማ ምሉእ ምንባሩ ሲ እንታይ ዘመልክት ጎይታ ኢየሱስ ክርስቶስ ብህይወት ሓጢያት ከም ዘይገበረ ብህይወቱ ክመላለስ ከሎ ብዘይ ሓጢያት ከም ዝተመላለሰ ንኡኡ እዩ ዘመልክት ማለት እዩ ጎደሎ እንስሳ ንመስዋዕቲ ምቕራብ ንጎይታ ኢየሱስ ጎደሎ እዩ ምባል ስለ ዘመልክት ኣብ ቅድሚ ኣምላኽ ቅቡል ኣይነበረን ተደኣ ቶም ሰባት ይረዳእዮም ኣይረዳእዮም ብዘይ ገድስ ጎደሎ እንስሳ እንተደኣ ኣቕሪቦም ጎይታ ኢየሱስ ክርስቶስ ጎደሎ እዩ ሓጢያት ገይሮም ዝብሉ ዘለዉ ማለት እዩ ስለዚ ንጎይታ ኢየሱስ ክርስቶስ ዘይውክል እንስሳ የቕርቡ ስለ ዘለዉ ኣብ ቅድሚ ኣቦ መስዋዕቶም ቅቡል ኣይነበረን እኳ ደኣ መሊሶም መርገም ካብ ኣምላኽ ተቐቢሎም መሊሶም ሓጢያት ገይሮም እዮም ዝምለሱ ነይሮም እምበኣር ከምቲ ናይ እንስሳ ጥዕና ንዕርቂ ኣገዳሲ ዝነበረ እቲ ናይቲ እንስሳ ጥዕናሲ ሙሉእ ምዃኑ ንዕርቂ ኣገዳሲ ዝነበረ ከምኡ ከዓ ጎይታ ብዘይ ሓጢያት ዝተመላለሶ ህይወት ኣብ ምድሓንና ኣገዳሲ እዩ እቲ እንስሳ ንዕርቂ ብቑዕ ክኸውን ተደኣ ኮይኑ ሙሉእ ክኸውን ኣለዎ ጎይታ ኢየሱስ ክርስቶስ እውን ሓጢያት ስለ ዘይገበረ ንዕርቂ ንሓጢያተኛታት ከተዓርቕ ስለ ሓጢያተኛታት ቤጃ ክሓልፍ ብቑዕ ኮይኑ ተረኺቡ ማለት እዩ ስም እግዚአብሔር ኣምላኽ ዝተመስገነ ይኹን ነዚ ንብሎ ዘለና ሓሳብ መሊሱ ዝድግፍ ካልእ ክፍሊ መጽሓፍ ቅዱስ ስርዓት ኣጸናብላ በዓል ፋሲካ እዩ ማለት ነዚ ኣቀዲምና ክንብሎ ፀናሕና መሊስና ንፋሲካ ከመይ ገይሮም የብዕልዎ ከም ዝነበሩ ሕግታት ናይ ፋሲካ ኣብ በዓዕላ ናይ ፋሲካ ብምርኣይ መሊስና ክነስፍሖ ኢና ኣብ ብሉይ ክዳን እስራኤላውያን ንበዓል ፋሲካ ዝስዋዕ ገንሸል እቲ በዓል 5 መዓልቲ ተሪፍዎን ከሎ እዮም ናብ ቤቶም ዝወስድዎ ነይሮም ገና እቲ በዓል 5 መዓልቲ ተሪፍዎን ከሎ ነቲ ገንሸል ይወስድዎ ነይሮም ማለት እዩ እዚ ከዓ እቲ ገንሸል ንመስዋዕቲ ብቁዕ ጎደሎ ዘይብሉ ምዃኑ ምእንቲ ክምርመር እዩ ኣብ ዘጸአት እንታይ ይብል ምዕራፍ 12 ካብ 1 ጀሚሩ ነቱ ብምሉእ ምዕራፍ ክንሪኦ ጽቡቕ እዩ ኣብዚ ግን ክሳዕ ጥቕሲ 6 ዘሎ ክንርኢና እግዚአብሔር ድማ ንሙሴን ኣሮንን ኣብ ምድሪ ግብፂ ከምዚ ኢሉ ተዛረቦም እዛ ወርሒ እዚኣ ንኣኻትኩም መጀመርታ ኣዋርሕ ትኹን ንሳ መጀመርታ ኣዋርሕ ዓመት ትኹን ንኹሉ ኣኼባ እስራኤል ከምዚ ኢልኩም ተዛረቡ ኣብዛ ወርሒ እዚኣ ብ10 መዓልቲ ነፍሲ ወከፍ ንቤት ኣቦ ሓደ ገንሸል ንቤት ሓደ ገንሸል ይውሰድ ጥቕሲ 5 ዓመት ዝገበረ ጎደሎ ዘይብሉ ተባዕታይ ገንሸል ይኹነልኩም ካብ ኣባግዕ ወይ ካብ ኣጣል ትወስዱ ኣብዛ ወርሒ እዚኣ ከዓ ክሳዕ መበል 14 መዓልቲ ሓልዎ ሽዑ ኩሉ እቲ ኣኼባ ማሕበር እስራኤል ክመስን ከሎ ይሕረዶ ኢሉ ማለት እዩ ስለዚ ኣብዚ ብዛዕባ ፋሲካ ከመይ ከብዕልዎ ከም ዝግባእ ሕግታት ናይ ፋሲካ ሓቢርዎም ኣሎ ሓደ ፋሲካ ማለት ምስጋር ዝብል ትርጉም እዩ ዘለዎ ምስጋር ዝብል ትርጉም እዩ ዘለዎ እዚ ምስጋር ዝብል ትርጉም ድማ እቲ ንነፍሲ ወከፍ ተባዕታይ በኹሪ ግብፃውያን ዝቐትል ዝነበረ መልኣኽ ኣምላኽ ኣብ ናይ እስራኤላውያን ኣባይቲ ክበፅሕ ከሎ ነቲ ኣብ ልዳት ዝነበረ ደም ገንሸል ርእዩ ይሰግሮም ስለ ዝነበረ እዩ ስለዚ ፋሲካ እንታይ ንብሎ ኣለና ትርጉም ናቱ ፓስ ኦቨር ምስጋር ማለት እዩ ፋሲካ ምሕላፍ ማለት እዩ ከመይ ኢሉ ድማ ተበጊሱ እንተዳኢልና ኣብዚ ቅድሚ እዚ ምዕራፍ እዚ እግዚአብሔር ኣምላኽ ንሙሴ ናብ ፈርዖን ልኢኽዎ ንእስራኤላውያን ፈርዖን ንክሓድጎም ናብ ዓዶም ንክምለሱ እግዚአብሔር ኣምላኽ ሓቲት ብሙሴ ገይሩ ተዛሪብዎ ፈርዖን ግን ኣብዩ እግዚአብሔር ኣምላኽ ድማ መጀመርያ 9 ዝተፈላለዩ መቕጻዕትታት ሰዲድሎም 9 ዝተፈላለዩ መቕጻዕትታት ሰዲድሎም ንኣብነት ገለ ካብኣቶም ንምጥቃስ ማይ ኒል ኣብ ደም ቀይርዎ ግብፃውያን ድማ ካብኡ ክሰትዩ ኣይከኣሉን
ብፅንፅያ ገይሩ ብዙሓት ቀቲሉ ሕማም ፎቅ ሕማም ናይ ቆርበት ሰዲድሎም እንደገና 3 መዓልቲ ለይትን ሙሉእ ጸልማት ኣብቲ ግብፃውያን ኣብ ዝነበርዎ ገይሩ ኣብ ናይ እስራኤላውያን ግና ስሩዕ መዓልትን ለይትን ነይሩ ማለት እዩ ብበረድ ገይሩ ብዙሕ ፈሪድዎም ምስና እዚ ኩሉ ግን ፈርዖን እንታይ ኮነን ንእስራኤላውያን ክሓድጎም ኣይደለየን እሞ መጨረሻ መበል 10 ፍርዲ እግዚአብሔር ነፍስ ወከፍ በኹሪ ተባዕታይ ግብፃዊ ካብ ነፍስ ወከፍ ስድራ ቤት በቃ ንኽቅተሉ መልአኹ ክሰድድ ወሲኑ ማለት እዩ ቅድሚ ነዚ ነገር እዚ ምግባሩ ግን እግዚአብሔር ኣምላኽ ንእስራኤላውያን እንታይ ኢልዎም ነዚ ስርዓት ናይ ፋሲካ ሰሪዕሎም እንታይ ኢልዎም ብመበል በታ ቀዳመይቲ ወርሒ ናቶም ማለት እዩ ኣብ መበል 10 መዓልቲ ብዕለት 10 ማለት እዩ ናይ ወርሒ 1 ባእታቶም ነፍስ ወከፍ ስድራ ቤት ሓደ ገንሸል ዓመት ዝገበረ ገንሸል ጎደሎ ዘይብሉ ነቐፋ ዘይብሉ ገንሸል ክወስዱ ኣዚዝዎም ድሓር ቀፂልና ኣብቶም ጥቕስታት ካብ ጥቕሲ 6 ቀፂልና ከም ንሪኦ ማለት እዩ እስራኤላው እንታይ ኢልዎም እግዚአብሔር ኣምላኽ ምስ ሓሪድኩም ኣጋምሸት ብዕለት 14 ነቲ ገንሸል ምስ ሓረድኩምሞ እዚኣ ሕጂ ዕለት 14 ትኸውን ኣላ ኣብ ምድሪ ግብፂ በታ ምሸት እቲኣ በኣኣ እንታይ ግበር ኢልዎ ማለት እዩ ካብ ደም እቲ ገንሸልሲ ኣብቲ ማዕጾ ናይ ቤትኩም ኣብ ልዳት ናይ ቤትኩም ልኸይዎ ሕጂ እቲ መልኣኽ እንታይ ክገብር እዩ ናብ ግብፂ ምስ መፀ ንኣኻትኩም ነቲ ደም ርእዩ ክሰግረኩም እዩ ግብፃውያን ግና ከምኡ ዓይነት መስዋዕቲ ስለ ዘይገበሩ ኣብ ልዳቶም ደም ስለ ዘይነበረ እቲ መልኣኽ ኣብኣቶም ኣኣትዩ ከም ዝቐትል ንሙሴ ነጊርዎ ማለት እዩ ስለዚ እንታይ ኮይኑ እንተደኣ ኢልና እቲ ፋሲካ ዝብል ማለት እዩ እቲ መልኣኽ ምስ መፀ ኣብቲ ኣባይትና እስራኤል ደም ምስ ረኣየ ይሰግሮም ነይሩ ምስጋር ገዛ ናይ እስራኤላዊ ክረክብ ከሎ ይሰግሮ ደም ስለ ዘለዎ ገዛ ናይ ግብፃውያን ክረክብ ከሎ ድማ በኹሪ ግብፃዊ ዘበለ ይቐትል ነይሩ ስለዚ ፋሲካ ንእስራኤላውያን ሞት ፍርዲ መቕፃዕቲ ይሰግሮም ይሓልፎም ስለ ዝነበረ ንኡ ዘመልክት ማለት እዩ ስለዚ ብዛዕባ ስርዓት ኣፀናብላ ናይ ፋሲካ ዝምልከት ነፍሲ ወከፍ እስራኤላዊ ስድራ ቤት ብ10 መዓልቲ ናይ ወርሓ 1 ማለት እዩ ዓመት ዝገበረ ተባዕታይ ገንሸልና ናብ ቤቶም ክወስዱ ክሳዕ መበል 14 መዓልቲ ክሕሎን ክመስን ከሎ ክሓርድዎን ተነጊሮም ማለት እዩ ስለዚ ብዕለት 10 ነቲ ገንሸል ክወስድዎ ከም ዝግባእ ብዕለት 14 ክመስን ከሎ ድማ ክሓርድዎ ከም ዝግባእ ተሓቢሮም ካብ ዕለት 10 ክሳዕ 14 ኣብ ቤቶም ክሕሎ ዝተገብረ ምኽንያት ሓደ ምኽንያት እንታይ እንተዳ ኢልና ሕጂ እቲ እንስሳሲ ንመስዋዕቲ ብቑዕ ምዃኑ ምእንቲ ክምርመር እዩ ናይ በዓል ፋሲካ ጥራዮም ኣቀዲሞም ክንዲዚ መዓልታት ሒዞም ዝኣትዉ ዝነበሩ ካልእ ጽሑፍ ኣይዝክርኒ ስለዚ ንምንታይ እዩ ኣቀዲሙ እቲ እንስሳ ናብ ቤቶም ሒዞሞ ዕለት 10 ዝኣትዉ ዝነበሩ ዕለት 14 ንኽስዋ እንተዳ ኢልና ብሓቂ እቲ እንስሳ ንመስዋዕቲ ብቑዕ ምዃኑ ምእንታን ንኽርአ እዩ ሓደ ምኽንያት መበል ካልኣይ ድማ በዓል ፋሲካሲ ካብ ምድሪ ግብፂ ዝወፅሉ ፍጻመ ድማ ዝዝክሩሉ ስለ ዝኾነ ካብ ባርነት ናይ ፈርዖን ካብቲ ብርቱዕ ኣገዛዝኣ ናይ ግብፃውያን ፈራ ዝወፅሉ ነፃ ዝወፅውላ መዓልቲ ንኣኣ ድማ ዘመልክት ስለ ዝኾነ ከመይ ኢሎም ከ ኣብ ምድሪ ግብፂ ድሒኖም ነፍሲ ወከፍ በኹሪ ግብፃዊ ክቕተል ከሎ እስራኤላውያን ግና ክድሕኑን ከለዉ ሳላት ደም ናይቲ ገንሸል ክድሕኑን ከለዉ ነዚ ነገር እዚ ስለ ዝዝክሩ 4 መዓልቲ
ወይ ድማ 5 መዓልቲ ካብ ዕለት 10 ክሳብ ዕለት 14 እቲ ገንሸል ኣብ ቤቶም ከቐምጥዎን ከለዉ ድማ እንኳላይ እንታዮም ዝዝክሩ እንተደኣ ኢልና ኣምላኽ ነቲ ደም ናይቲ ገንሸል ርእዩ ሰጊርና ፍርዲ ሰጊርና መቕጻዕቲ ሓሊፍና እናበሉ ነቲ ኣብ ኣቦታቶም ዝተገብረ ነገር ይዝክሩ ኣብ ርእሶም ከ እንታይ ብሉ ማለት እዩ ሕጂ እውን ነዚ ጎደሎ ዘይብሉ እንስሳ ንኡኡ ብምጥማት ደም ናይዚ ገንሸል እዚ ብምርኣይ ኣምላኽ ሎሚ እውን ካብ ፍርዲ ካብ ኩነነ ሓረ ክገብረኒ እዩ ኢሎም ኣምላኽ ኣብ ኣቦታቶም ዝገበሮ ምሕረት ምስ ህይወቶም እንዳኣተኣሳሰሩ ብዛዕባ ምሕረት ኣምላኽ ናይ ኣምላኽ ፍርዲ ካብኣቶም እውን ከም ዝሰገረ ሳላ ደም እቲ ገንሸል ንስኻ ንዓይ ካብ ፍርዲ ኣምላኽ ክተድሕነኒ በቃ ብቑዕ ኢኻ እናበሉ ምስቲ ገንሸል ዝተሓሕዙሉ ምስ ኣምላኽ ምስ ኣቦ ዝተሓሕዙሉ እንኮላይ ስለ ዝኾነ ኮይኑ ይርዳእኒ ማለት እዩ ካብ ዕለት 10 ክሳብ 14 ኣቐዲሞም ናብ ቤቶም ዝወስድዎ ዝነበሩ ማለት እዩ እዚ ጽሑፍ እዚ ሕጂ ኣብ ሓድሽ ክዳን ተኣመጺና ኣብ ጎይታና ኢየሱስ ክርስቶስ ድማ ተፈጺሙ ማለት እዩ ኣብ ወንጌል ዮሐንስ ምዕራፍ 12 ካብ ሓደ ጀሚርና ምስ ነንብብ ኣብ ጥቕሲ ሓደ ከምዚ ይብል ሽዑ ኢየሱስ 6 መዓልቲ ቅድሚ ፋሲካ ናብታ ንሱ ካብ ምውታት ዘተንስኦ ኣልዓዛር ዘለዋ ናብ ቢታንያ መጸ ብለና ጥቕሲ 12-13 ንጽብሒቱ እቲ ንበዓል ዝመጸ ማለት ንበዓል ፋሲካ ዝመጸ ብዙሕ ህዝቢ ኢየሱስ ናብ ኢየሩሳሌም ከም ዝመጽእ ሰሚዑ ጨናፍር ኦም ስየ ኣልዒሎም ክቕበልዎ ወጹ እናጨደሩ ኸዓ ሆሳዕና ብስም እግዚኣብሔር ዝመጽእ ንጉስ እስራኤል ብሩኽ እዩ በሉ ብለና ስለዚ ሕጂ ኣብዚኣ ጥቕሲ እዚኣሲ ጎይታና ኢየሱስ ክርስቶስ ናብ ቢታንያ መዓስ ከም ዝመጸ 6 መዓልቲ በዓል ፋሲካ ተሪፍዎን ከሎ ናብ ቢታንያ ከም ዝመጸ ይነግረና ኣሎ ሕጂ ካብ ዕለት 14 6 መዓልቲ ንድሕሪት ንቁፀር ምክንያቱ ኣብዚ ቅድሚ 6 መዓልቲ ቅድሚ ፋሲካ ኢልና ስለ ዘሎ እታ ፋሲካ ዕለት 14 ትውዕል ኣብዚ ምክንያቱ ኣብ መበል 14 መዓልቲ ክመስን ከሎ ሕረድዎ ስለ ዝበለ ማለት እዩ ስለዚ ቅድሚ ፋሲካ ክብለና ከሎ ቅድሚ ዕለት 14 ቅድሚ 6 መዓልቲ መጽእ ኣሎ ብለና ኣሎ ማለት እዩ ስለዚ 6 መዓልቲ እንተዳ ቆፂርና ዕለት 14 13 12 11 19 ኮና ኣሎ ማለት እዩ 6 መዓልቲ ብመዓልቲ እንተዳ ቆፂርና ዕለት 9 እዩ ጎይታና ኢየሱስ ክርስቶስ ኣብ ቢታንያ መጽኡ ማለት እዩ ስለዚ ጎይታ ኢየሱስ ዕለት 9 ናብ እንዳ ኣልዓዛር ናብ ቢታንያ መጽኡ ንጽብሒቱ ማለት ዕለት 10 ከዓ ጎይታ ኣብ ጻባ ዓድጊ ተወጢሑ ስየ እንዳተነስነሰሉ ብስም እግዚአብሔር ዝመጽእ ነቢ ብሩኽ እዩ እንዳተባሃለ ንኢየሩሳሌም ኣተወ ስለዚ ንጽብሒቱ እንታይ ኸውን ኣሎ ካብ ዕለት 9 ዕለት 10 ኸውን ኣሎ ዕለት 10 እዛ ዕለት 10 እዚኣ ድማ እዛ 10 መዓልቲ ተባሂላ ዘላ እዚኣ እያ ማለት እዩ ስለዚ ክሳዕ ክንደይ ትብሉይ ኪዳንሲ ብዛዕባ ናይ ጎይታና ኢየሱስ ክርስቶስ ፍጻሜታት ከም ዘመልክትሲ ንምሃር ኣለና ማለት እዩ እዛ ንጽብሒቱ ተባሂላ ዘላ ኣብዚኣ ዕለት 10 ትኸውን ኣላ ንሳ ድማ እታ መበል 10 መዓልቲ እያ በታ መዓልቲ እቲ እንታይ ኮይኑ ናብ ኢየሩሳሌም ኣብ ጻባ ዓድጊ ተወጢሑ ኣትዩ ማለት እዩ እዛ ብሉይ ኪዳን ኣይሁድ ገንሻል ፋሲካ ሒዞም ዝኣትውላ ዝነበሩ ዕለት 10 ኣብ ሓድሽ ኪዳን ንመዓልቲ ሆሳዕና እያ ተመልክት እስራኤላውያን ገንሻል ፋሲካ ሒዞም ብዝኣትውላ መዓልቲ ጎይታውን በታ መዓልቲ እያ ኣብ ጻባ ዓድጊ ተወጢሑ ናብ ኢየሩሳሌም ኣተወ ስለዚ በዛ ዕለት 10 ምክንያቱ ንጽብሒቱ ይብለና ስለ ዘሎ ኣብዚ ብዕለት 10 ጎይታና ኢየሱስ ክርስቶስ ከዓ ናብ ኢየሩሳሌም ኣትዩ እስራኤላውያን ብ10 መዓልቲ ናይ ወርሒ ሓደ ገንሻል ፋሲካ ሒዞም ነናብ ቤቶም ከኣትውን ከለው ጎይታና ኢየሱስ ክርስቶስ ከዓ ልክዕ በታ መዓልቲ እያ ናብ ኢየሩሳሌም ኣትዩ ብፍላይ ደቂ ኢየሩሳሌም ገንሸላቶም
ነናብ ቤቶም ሒዞም ከኣትውን ከለው ጎን ንጎን ናይቶም ገንሸላት ከዓ ጎይታና ኢየሱስ ክርስቶስ ኣብ ጻባ ዓድጊ ተወጢሑ ኣብ ኢየሩሳሌም ኣትዩ ማለት እዩ ስለዚ እንታይ ኢና ንብል ዘለና እምበኣርከስ እዚ ዕለት 10 ምስቲ ጎይታና ኢየሱስ ክርስቶስ ናብ ኢየሩሳሌም ዝኣተወሉ ምትሓሓዝ ዘለዎ እንተደኣ ኮይኑ እቲ ካብ ዕለት 10 ክሳብ ዕለት 14 ኣብ ቤት ዝሕሎ ዝነበረ ገንሸል ውንሲ ምስቲ ጎይታና ኢየሱስ ክርስቶስ ኣብ ዙርያ ኢየሩሳሌም በቃ ኣብ ኢየሩሳሌምን ከባቢኣን ይሕሊፍዎ ካብ ዕለት 10 ጀሚሩ ክሳብ ዕለት 14 ክሳብ ተተሓዘላ ኣብ ኢየሩሳሌም ኣብኡ ኣሕሊፍዎ ማለት እዩ ስለዚ ኩሉ ንኡ ዝገልጽ እዩ ዕለት 14 እቲ ገንሸል ፋሲካ ዝስዋዕለ ዝነበረ ምሸት ከዓ ጎይታ ንዝተሰቕለላ ዓርቢ ያተመልክት በታ እቲ ገንሸል ዝስዋዕላ ዝነበረ መዓልቲ ጎይታ ከዓ ሰዓት 9 ናይ ንግሆ ተሰቂሉ ማለት እዩ ስለዚ በዛ ዕለት 14 ክመስን ከለዩ ንሳቶም ዝሓርድዎ ነቲ ገንሸል ጎይታና ኢየሱስ ክርስቶስ ከዓ በታ ዕለት 14 ድሕሪ 6 መዓልቲ ማለት እዩ ካብዚኣ በታ ፋሲካ መዓልቲ እንታይ ኮይኑ ናይ ሰዓት 9 ንግሆ ተሰቂሉ ማለት እዩ መዓስ ተታሒዙ ሐሙስ ናይ ምሸት ተታሒዙ ስለዚ ካብዚ ክንብሎ ዝጸናሕና ትንተና እንታይ ንምሃር እንተደኣ ኢልና እምበኣር እቲ ንፋሲካ ዝስዋዕ ገንሸል ካብ ዕለት 10 ክሳብ 14 ኣብ ቤት ዝሕሎ ዝነበረ ንመስዋዕቲ ብቁዕ ምዃኑ ምእንቲ ክምርመር እዩ ንመስዋዕቲ ብቁዕ ምእንቲ ምዃኑ ሓደ ምኽንያት ማለት እዩ ንመስዋዕቲ ብቁዕ ምእንቲ ምዃኑ ምእንታን ክምርመር ተኻልኣይ ድማ ከምቲ ዝበልናዮ እስራኤላውያን ኣብ ኣቦታቶም ዝተፈጸመ ውዕለት ምሕረት ምስጋር ናይ ፍርዲ ኣምላኽ ዝዝክሩሉ ኣብኣቶም እውን ብሳላቲ ሒዞሞ ዘለዉ ገንሸል ፍርዲ ኣምላኽ ከም ዝሰግሮም ዝሓስብሉ ዘስተንትንሉ ምዃኑ ርኢና ማለት እዩ እሞ ጎይታና ኢየሱስ ክርስቶስ እቶም ናይ እንስሳ መስዋዕትታት ንቤጃነት ኢየሱስ ክርስቶስ ዝውክሉ እንተደኣ ኮይኖም እቶም ናይቶም እንስሳ ምሉኣት ምዃን ንናይ ጎይታና ኢየሱስ ክርስቶስ ምልኣት ዝውክሉ እንተደኣ ኮይኖም ሲ መዓስ ደኣይ ጎይታና ኢየሱስ ክርስቶስ ሓጥያት ዘይብሉ ምሉእ ምዃኑ ዘርአየ እንተደኣ ኢልና እቲ ብሂወት ዝተመላለሶ ምምልላስ እዩ ኣብቲ ብሂወት ዝተመላለሶ ምምልላስ ጎይታና ኢየሱስ ክርስቶስ ብዘይ ሓጥያት ተመላሊሱ ማለት እዩ ስለዚ ከምቲ ኣብ መስቀል ብምማት ኣብ ቅድሚ ኣቦ ዝተራእየልና ከምኡውን ብዘይ ሓጥያት ብምምልላስ ብሂወቱ ኣብ ቅድሚ ኣቦ ተራእይልና እዩ ጎይታ ብሂወቱ ብዘይ ሓጥያት ምምልላሱ ነቲ ኣዳም ኮነ ንሕና ዘፍረስናዮ ቃል ኣምላኽ ብምሕላው ምእንቲ ሓጥያተኛታት ቤጃ ንምሕላፍ ብቁዕ ምዃኑ ኣርአየ ስለዚ ብሂወቱ ዝተመላለሶ ናብራ እውን ኣብ ምድሓንና ግደ ኣለዎ ንኣብነት እቲ እንስሳሲ ምሉእ ምዃኑ ነቶም መስዋዕቲ ዘቕርቡ ሰባት የድሉ ዶ እንተደኣ ኢልና እወ የድሊ ክስዋዕ ጥራይ ዘይኮነሲ ክስዋዕ ከብቑዕ ድዩ ምእንቲ ሓጥያተኛታት ቤጃ ክሓልፍ እቲ እንስሳሲ ብቑዕ ድዩ ብሓቂ ጥዕና ዘለዎ ዲቲ እንስሳ ጎደሎ ኣበር ዘይብሉ ዲቲ እንስሳ እዚ የድሊ ደ ነይሩ ኣብ ብሉይ ክዳን ወይ የድሊ ነይሩ ስለዚ ጎይታና ኢየሱስ ክርስቶስ ብዘይ ሓጥያት ዝተመላለሶ ሂወት ኣብ ምድሓንና ንዓና እውን ኣገዳሲ እዩ ከምቲ ናይቲ ጥዕና እንስሳ ነቶም ኣቕረብቲ ኣገዳሲ ዝነበረ ከምኡ ድማ ብዘይ ሓጥያት ዝተመላለሶ ሂወት ጎይታና ኢየሱስ ክርስቶስ እውን ኣብ ምድሓንና ኣገዳሲ እዩ ከም ኣዘራርባ ሰብ ክዛረብ ንኽርድኣና ጎይታና ኢየሱስ ክርስቶስ ሓጥያት ገይሩ እንተዝኸውን ሲ ስለ ሓጥያተኛታት ክመውት ብቑዕ ኣይምኾነን ስለ ሓጥያተኛታት ክመውት ዝኽእል ስለ ሓጥያተኛታት ቤጃ ክሓልፍ ዝኽእል ሓጥያት ዘይገበረ ጥራይ እዩ ስለዚ ሂወት ጎይታና ኢየሱስ ክርስቶስ እውን ንኣና ኣብ ምድሓንና ኣገዳሲ እዩ ስም እግዚኣብሔር ኣምላኽ ዝተመስገነ ይኹን ጎይታ ኢየሱስ ቅድሚ ቤጃ ምሕላፉ ብሂወት ክመላለስ ከሎ ሓጥያት ከም ዘይገበረ ካብ ዝገልጹ ጥቕስታት መጽሓፍ ቅዱስ ኣስዒብና ክንርኢ ቀዳማይ ኣብ ኢሳያስ ምዕራፍ 53 ጥቕሲ 9 ከምዚ ይብል እከይ ዘይገበረ ሓሶት ካብ ኣፉ ዘይተረኽበ ክነሱ መቃብሩ ምስ ረሲኣን ገበሩ ብሞቱ ግና ምስ ሃብታማት ኮነ ብለና ስለዚ እከይ ዘይገበረ ሓሶት ካብ ኣፉ ዘይተረኽበ ክነሱ ስለዚ እዛ ጥቕሲ እንታይ ተርእየና ኣላ ጎይታና ኢየሱስ ክርስቶስ ብሂወት ክመላለስ ከሎ ሓጥያት ኣይገበረን ሓጥያት ከይገበረን ከሎ እዮም እንታይ ዝገበርዎ ማለት እዩ
ዝሰቐልዎ ምንም እኳ ስለ ሓጢኣትና ክመውት ግቡእ እንተነበረ ሞቲቭ ናይቶም ሰቐልቱ ግና ቁኑዕ ኣይነበረን ስለዚ ኣብዚ እንታይ ይብለና ኣሎ እከይ ኣይገበረን ሓጢኣት ኣይገበረን ከምኡ እውን ኣብ ወንጌል ዮሃንስ ምዕራፍ 8 ጥቕሲ 46 ካባኻትኩም ብሓጢኣት ዝረትዓኒ ኸመን ኣሎ ሓቂ ዝዛረብ ካብ ኮንኩ ስለምንታይ ዘይተኣምኑን ኢሉ ማለት እዩ ካባኻትኩም ብሓጢኣት ክረትዓኒ ዝኽእል ስመን ኣሎ እዚ እንታይ ማለት እዩ ኢየሱስ ሓደ እዋን ከምዝን ሓጢኣት ጌርካ ኢኻ ክብለኒ ዝኽእል ካባኻትኩም ወይ ድማ ክብሉኒ ዝኽእሉ ካባኻትኩም ኣነ ድማ እወ ሓቅኹም ኢኹም እዚኣ ሓጢኣት እዚኣሲ ጌረያየ ክብሎም ዝኽእልሲ መን ኣለዉ ካባኻትኩም ይዝብሎም ዘሎ ብኻልእ ኣዘራርባ እንታይ ዝብሎም ዘሎ ሓጢኣት ጌርካ ኢኻ ኢሉ ክረትዓኒ ዝኽእልሲ የለን ኣነሰ ሓጢኣት ዝበሃል ኣይገበርኩን ይብል ኣሎ ስለዚ ብህይወቱ ሓጢኣት ከይገበረ ከም ዝተመላለሰ ንርኢ ኣለና ማለት እዩ ኣብ ካልኣይ ቆሮንጦስ ምዕራፍ 5 ጥቕሲ 21 እውን ንሕና ብኡ ጽድቂ ኣምላኽ ምእንቲ ክንከውንሲ ነቲ ሓጢኣት ዘይፈለጠ ኣብ ክንዳና ሓጢኣት ገበሮ ብለና ነቲ ሓጢኣት ዘይፈለጠ ኣብ ክንዳና ሓጢኣት ገበሮ ጎይታና ኢየሱስ ክርስቶስ ሓጢኣት ኣይፈለጠን ስለዚ ኣብዚ እውን ሓጢኣት ከም ዘይገበረ ነግረና ኣሎ እንደገና ኣብ ዕብራውያን ምዕራፍ 4 ጥቕሲ 14-15 ደጊም ብዘይ ሓጢኣትሲ ብኩሉ ከምዚ ከማና እተፈተነ እዩ እምበር ብድኻምና ክድንግጸልና ዘይክእል ሊቀ ካህናት የብልናን እሞ ብሰማያት ዝሓለፈ ዓብዪ ሊቀ ካህናት ኢየሱስ ወዲ ህያው ወዲ ኣምላኽ ካብ ዝህልወና ምእማንና ነጽንዕ ኢሉ ማለት እዩ ስለዚ ኣብዛ ቀዳማይ እንታይ ይብለና ኣሎ ደጊም ብዘይ ሓጢኣትሲ ብኩሉ ከምዚ ከማና እተፈተነ ብኩሉ ተፈቲኑ እዩ ከምቲ ንሕና እንፍተን ብኩሉ ተፈቲኑ እዩ ግን ሓጢኣት ኣይገበረን ብለና ኣሎ ፈተና ክበጽሐና ከሎ ካብቲ ፈተና መውፂ ሓሓንሳ ሓጢኣት ንገብር ኢና ንሱ ግን ካባና ብዝገድድ ፈተናታት እኮ ሓሊፉ ክነሱ ሓጢኣት ከም ዘይገበረ ኸ ነግረና ኣሎ ስለዚ ጎይታና ኢየሱስ ክርስቶስ ሓጢኣት ዝበሃል ኣይገበረን ኣብ ቀዳማይ ጴጥሮስ ምዕራፍ 2 ጥቕሲ 22 እውን ንሱ ሓጢኣት ዘይገበረ ተንኰል እውን ኣብ ኣፉ ዘይተረኽበ ብለና ንሱ ሓጢኣት ዘይገበረ ስለዚ ጎይታና ኢየሱስ ክርስቶስ ብህይወት ክመላለስ ከሎ ሓጢኣት ዝበሃል ኣይገበረን ኣብ መደምደምታ ጎይታ ኣብ ምድራዊ ህይወቱ ሓጢኣት ከይገበረ ምምልላሱ ብሓደ ሸነኽ ባህሪኡ እኳ እንተኾነ ባህሪኡ ሓጢኣት ዘይምግባርሲ ባህሪኡ ኣምላኽ ስለ ዝኾነ ሓጢኣት ዝበሃል ክገብር ኣይኮነሉን እዩ ኣይገብርን እዩ ማለት እዩ ስለዚ በቲ ሓደ ሸነኽ ባህሪኡ እኳ እንተኾነ በቲ ካልእ ሸነኹ ግና ኣብ ክንዳና ኣብ መስቀል ቅድሚ ምፍራዱ ነቲ ኣዳም ኮነ ዘርኡ ንዘፍረስናየ ቃል ኣምላኽ ብዘይ ሓጢኣት ብምምልላስ ፈጸሞ ስለዚ ብዘይ ሓጢኣት ብምምልላስ እንታይ ገይርዎ ማለት እዩ ፈጺምዎ ነቲ ንኣነ ናብ ፍርዲ ዘቃልዓና ንሱ እንታይ ገይርዎ ብዘይ ሓጢኣት ብምምልላስ ነቲ ንሕና ዘፍረስናዮ ፈጺምዎ እግዚኣብሔር ኣቦ ከዓ ከምቲ ንሞት ወዱ ንምድሓና ዝቆጸሮ ከምኡ ድማ ነቲ ንትእዛዛት ኣምላኽ እንዳሓለወ ኣብ ምድሪ ዝተመላለሶ እዙስ ህይወት እውን ንኣና ንምድሓን ቆጸሮ ብመሰረቱ ጎይታና ኢየሱስ ክርስቶስ ንኣና ንኸድሕን ይመጽ እዩ ስለዚ ከምቲ ስቕለቱ ንምድሓንና ዝተቆጽረ ነቲ እዙዝ ህይወቱ ሓጢኣት ከይገበረ ዝተመላለሶ ህይወቱ ድማ ከምኡ ንምድሓንና ቆጺርዎ ማለት እዩ ስለዚ ምድሓንና ክሳዕ ክንዲዚ ዋጋ መኽፋል ዘድልዮይ ነይሩ ማለት እዩ ሓጢኣት ዝበሃል ዘይገበረ ብዘይ ሓጢኣት ዝተመላለሰ ጥራይ ከድሕነና ኣድለየ ነዚ ክገብር ዝኽእል ድማ ሓደ ኣምላኽ እዩ ካልኣይ ኣካል ናይ ስላሴ ዝኾነ ክርስቶስ ኢየሱስ ድማ ካብ ኣዴና ድንግል ማርያም ተወሊዱ ሰብ ኮይኑ ተገሊጹ ነዚ ፈጺምዎ ማለት እዩ ብህይወቱን ብመስቀሉን ዋጋ ምድሓንና ዝኸፈለ ጎይታ ኢየሱስ ጥራይ ስለ ዝኾነ ካልእ ስለ ዘየለ ስለ ምድሓንና ብጀክኡ እንውከሎ ካልእ ኣካል ክህሉ ኣይግባእን ካብ መላእኽቲ ኮነ ካብ ነቢያት ይኹን ሃዋርያት ነዚ ዋጋ እዚ ዝኸፈለ ሓደ እኳ የልቦን ስለዚ ተስፋ ምድሓንና ኣብ ጎይታ ኢየሱስ ጥራይ ዝተሓጽረ እዩ ስለዚ እንታይ ንብል ኣለና ማለት እዩ ብህይወትን ብመስቀል ብሞትን ስለ ሓጢኣትና ከምዚ ዋጋ ዝኸፈለ ሓደ ጎይታና ኢየሱስ ክርስቶስ እዩ ሓደ እኳ ብዘይ ሓጢኣት ብምምልላስ ስለ ምድሓንና ዋጋ ዝኸፈለ ብጀካ ጎይታና ኢየሱስ ክርስቶስ ካልእ የለን ስለዚ ተስፋ ምድሓንና ሙሉእ ብምሉእ ኣብኡ ዝተሓጽረ እዩ በዚ ምኽንያት ድማ እዩ ኣብ ግብረ ሐዋርያት ምዕራፍ 4 ጥቕሲ 11-12 ክንንብብ ከለና እቶም ነደቕቲ ዝነዓቅዎ ንሱ ርእሲ ማእዝን ኮነ ብለና ነደቕቲ ዝነዓቅዎ እምንሲ ርእሲ ማእዝን ኮነ እቶም ነደቕቲ ተባሂሎም ዘለዉ መራሕቲ ሃይማኖት
እስራኤላውያን እዮም ስለዚ ቶም ነደቕቲ ዝነዓቕዎ ንሱ ርእሲ መኣዝን ኮነ ሎሚ እውን መራሒ ሃይማኖት ኮይኑ ናይ ብሓቂ ውዕለት ጎይታና ኢየሱስ ክርስቶስ ጽቡቕ ገይሩ ዘይፈልጥ እንተ ደኣ ኮይኑ ሰኣን ፍልጠት ነቲ ዝተኸፈለ ጎይታና ኢየሱስ ዋጋ ጎይታና ኢየሱስ ክርስቶስ ሰባት ከይፈልጥዎ ዕንቅፋትን መዕገትን ክኸውን ይኽእል እዩ ኣብ ጥቕሲ 12 እንታይ ይብል ስለዚ ኢሉ ማለት እዩ ብኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንሰባይ ተዋህበን እሞ ምድሓን ብሓደ ካልእ ኮቶ የልቦን ብጀካ ብኢየሱስ ክርስቶስ ምድሓን ብሓደ ካልእ ኮቶ የልቦን ስለዚ ስለ ምድሓንና ምሉእ ብምሉእ ጎይታና ኢየሱስ ክርስቶስ ኣብ መስቀል ስለና ብዝኸፈሎ ዋጋ ኢና ክንውከል ዝግባአና መጽሓፍ ቅዱስ ደጋጊሙ ምድሓን ብእምነት ምዃኑ ይሕብረና እምነት ማለት ድማ ንእምነት እትቐርባ ቃል ምውካል እያ ማለት እዩ ስለዚ ምድሓን ብእምነት ክብለና እንከሎ ቃል እግዚአብሔር ኣምላኽ ስለ ምድሓንና ምሉእ ብምሉእ ጎይታና ኢየሱስ ክርስቶስ ኣብ ዝኸፈሎ ዋጋ ምውካል ማለት እዩ ስለዚ ጎይታና ኢየሱስ ክርስቶስ ኣነ ብግብረይ ክድሕን ኣይክእልኒ ከድሕነኒ ዝኽእል ግብሪ የብለይን ግብረይ ኣብ መስቀል ዘስቅል ዘፍርድ ደኣ እምበር ዘድሕን ኣይኮነን ኣብ መስቀል ዘስቀለካ ግብረይ እዩ ስለዚ በቲ ንስኻ ኣብ መስቀል ስለይ ብዝኸፈልካዮ ዋጋ ደኣ እምበር ብግብረይ ክድሕን ኣይክእልኒ ቅድሚ ሕጂ ብግብረይ ዝድሕን ይመስለኒ ነይሩ ሕጂ ግና ምድሓን ንስኻ ብዝኸፈልካዮ ዋጋ ደኣ እምበር ብግብረይ ክድሕን ከም ዘይክእል ፈሊጥ ኣለኹ ስለዚ ሰኣን ፍልጠት ኣብ ግብረይ ብምውካል ናይ ህይወተይ ጎይታን መድሓንን ገይረ ኣብ ልበይ ኣየንገስኩኻን ኣብ ልበይ ኣይተቐበልኩኻን ሎሚ ግና ግብረይ ከጥሕንኒ ከም ዘይክእል ተረዲኤ ኣብ ግብርኻ ተወኪለ ኣለኹ እሞ ጎይታ ኢየሱስ ናይ ህይወተይ ጎይታን መድሓንን ገይረ እቕበለካ ኣለኹ ሓጢኣተይ ኩሉ ይቕረ በለለይ ዳግም ክውለድ ነቲ ዳግም ዝወልደኒ መንፈስካ ኣብ ልበይ ኣፍስሶ ስለ ተቐበልካኒ ተመስገን ኢልና ብምስጋና ኣብ ቅድሚ ጎይታ ንቕረብ ሎሚ ንወስን ሎሚ ተወሲንና ውሳኔና ጽባሕ ንግሆ ኣብ ቅድሚ መንበር ፍርዲ ክርስቶስ ኢየሱስ ምስ ቆምና ክሐጉሰና እዩ ሎሚ እንተዘይወሲንና ግና ጽባሕ ንግሆ ክንሓዝንን ክንጣዓስን ኢና ናይ ሽዑ ጣዕሳ ድማ ምንም ለውጢ ኣብ ህይወትና ኣየምጽእን እዩ ስለዚ ጽባሕ ንግሆ ክንሕጎስ ጽባሕ ንግሆ ጎይታና ኢየሱስ ክርስቶስ ክቕበለና ንደሊ እንተ ደኣ ኮይንና ሎሚ ንሕና ድማ ወሲንና ንቀበሎ እግዚአብሔር ኣምላኽ ብኹሉ ይደግፈና ቅዱስ ኣቦ ንስምካ ንባርኾ ንስምካ ንቅድሶ ንስምካ ንዕብዮ ኣለና ስለ ቃልካ ስለ መንፈስካ ተመስገን እግዚአብሔር ኣምላኸይ ምድሓንና ክሳዕ ክንድዚ ክቡር ዋጋ ዘድለየ እዩ ሓጢኣት ከይገበረ ዝተመላለሰ ዝጠልብ እዩ ነዚ ድማ ወድኻ ኢየሱስ ክርስቶስ ጥራይ እዩ ኣማሊእዎ ንሱ ጥራይ እዩ ብቑዕ ኮይኑ ተረኺቡ ብዘይ ሓጢኣት ብምምልላስ ድማ ስለ ሓጢኣተኛታት ስለና ንክመውት ብቑዕ ኮይኑ ተረኺቡ እግዚአብሔር ስለዚ ነዚ ዝተኸፍለ ክቡር ዋጋ ንኽንርዳእ ብኹሉ ክትድግፈና ሕጂ እውን ደጊምና ኣባኻ ንውከል እሙን ኢኻ እሞ ተመስገን ብስም ኢየሱስ ኣሜን